is Hollywood. In the middle of two burnt down blocks, there's one house standing. ናይ ኢየሱስ ክርስቶስ ኮሙን ናይ ድንግል ማርያም ማለት እዩ ሓወልቲ ኣለዎ ኣብቲ ገዛ ሚል ጊብሰን እውን ብባራ ሓዊ ገዝኦም ዝሰኣኑ ሓደይ ማለት ከምቲ ትሪእዎ ዘለኹም እታ ገዛ እዚኣ ትመስል ሰላም ከመይ ትኾኑ ጋይስ ካፍ ኢሊ ሎ ማዓንቲ ካብ ዝተፈላለዩ ትሕዝቶ ተመይስና ኣለና ከምቲ ልሙድ ላይክ ምግባር ጀምሯ ለስ ጎ ከም ትፍለጥ ኣብ ዝሓለፈ ውሕዳት መዓልትታት ኣብ ሎስ አንጀለስ ካሊፎርኒያ ብኣሽሓት ዝቁፀሩ ገዛውቲ ሰፊሕ ቦታታት ናይ ሎስ አንጀለስ ከም ዝተቃፀለ ወይ ካብ ብባራ ሓዊ ከም ዝፈረሰ ሪኢኹም ኣለኹም በዚ ኸኒ ብዙሓት ነበርቲ ናይ ሎስ አንጀለስ ካብ ዝነብሩሉ ቦታ ተፈናቂሎም ናብ ዝተፈላለዩ ቦታ ክኸዱ ከምኡን ገዛውቶም ክነድድ ብዓይኖም እንዳረኣዩ ኣብ ዝተፈላለዩ ቴሌቭዥናት ሪኢኹም ኣለኹም ለንቅነ እቲ ዓበየ ዜና ዝሸፈነ ናይ ሎስ አንጀለስ ባራ ሓዊ ማለት እዩ ክሳብ ዝሕጂ እዋን እውን ተራእዩ ይፈልጥ እዩ ብኣሽሓት ዝግመት ገዛውቲ እዩ ዓንዩ ማለት እዩ ገለ ኻኒ ኣዝዮም ዕድለኛት ዝኾኑ ኻኒ ኣብ መንጎ እቲ ዝተቃፀለ በይኑ ዝተረፈ ገዛውቲ ኣሎ ናይዚ ኣብነት ኻኒ በዛ ቪድዮ እዚኣ ክንጅምር ከም ትሪእዎ ዘለኹም ኣብዚ homes just left side. You can see someone's car was left here right there, just completely gone as well. ኣብ ጥቁ ዘሎ ዳርጋ ብሙሉኡ ነገር ወላ ኢቭን መኪና ይኹን ኣብቲ ከባቢ ደለዋ ብሙሉአን ተቃፂለን እየን ማለት እዩ These homes just destroyed so fast. ከም ትሪእዎ ዘለኹም ኣብቲ ከባቢ እዩ ተቃፀለት መኪና ከመይ ትመስል ኣላ ማለት in the back. This is his home here on Lincoln, not touched. And I think what's so incredible about it, look. ከም ትሪእዎ ዘለኹም ዝገዙ እዩ ولا حنت خيتة تنكفة مالتي نبرته تريول لهم ماكينو تريول لهم جزو ولا حدا خيتة تنكفة. He has his Jesus and his Virgin Mary out here. Possibly what protected his home here. نايزم غنات كاني نزي حلي مخون زخولو تبلا الله خم تريول لهم حاولت له أفدقه ناي يسوع كريستوس كومون ناي دينجل مريم مالتي حاولت له تجزاس لذي زونا يتتنكفن لذي زيوم حلي مخون خولي يوم يتولد. I mean, Jose, your home not touched, but your neighbors. Jose, you actually helped try to save your neighbors' homes. What I saved my house and I saved 3 other houses of my neighbors. ገዙ ትሪፉ ናይቶም ኣብ ከባቢ ደለው ገዛውቲ ንኸትርፍ እዩ ዝጓየ ነይሩ ማለት እዩ ንኻልእ ሰብ እዩ ዝሕግዝ ነይሩ How are you feeling that your house is still standing? I feel so happy because it's something impossible. What I see, everything had a look. I see something impossible so I can save in my house. This could have been your home, is what you're seeing across the street. Yes. ገዙ ምትራፉ ኣዝዩ ከም ዝተሓጎሰ ዘይከኣል ነገር ምዃኑ እውን ተዛሪቡሎ ምክንያቱ ኣከባቢ እዩ ደለዋ ገዛውቲ ብሙሉአን ተቃፂለን ናቱ በይናያ ተሪፋ ማለት እዩ ስለዚ ከም ትሪእዎ ዘለኹም ዓበይ ቴሌቭዥናት ከይዶም ከኒ ነዚ ክስእሎ ወይ ነቲ ዝተረፈ ክስእሎ ይረኣዩ ነይሮም ማለት እዩ ብዙሓት ቴሌቭዥናት ነዚ ሰሪሕና ኣለዋ كم تفلت لوس أنجلوس منبري مبزحتيهم هوليوود ستارز مخانة تفلت مالتيو وكان هوليوود ستارز غنو مبزحتيهم أبزي جزار لهم مالتيو كم تريور لهم كاني بزبارة حوي استسألوا زم تريون لهم ناي هوليوود ستار قاليهم مالتيو كم بعلتون هانكس جيمس وود كومون آدم ساندلر زامسولو قال خبتي حب حوي جزوم استقاتلوا كابزبارة حوي استتنكو فيهم مالتيو قالت وساقي ميل جيبسون ون كابزوم أبزي ببارة حوي جزوم دسانو حدا مالتي على التلفزيون قريبون قالوا يبون يروب زي عباز جزوز فرسوا مالتي. Obviously, it's kind of devastating. It's emotional. You know, you live there for a long time, and I was kind of ill at ease while we were talking because I knew my neighborhood was on fire. So I thought, I wonder if my place is still there. But جزو خم زندة فلتقولو بسرح مغنياتنا بتكساس جيشو بزنبرولو واني سميعو مالتيو جمرانا يقربيتو جزامس الندى أزيو خم سربشن قربيتو ميل جيبسن كاوي كتم جمرا جزاز ندى خاني فلوت أكتر ويكا فلوت ناي هوليوود ستار إيد هاريشي مالتيو سلازين أتو جزامس سمعه أزيو خم سربشو ويناتو جزامس كم زندة دمس فلتا أزيو خم سربشة بحريو خاني عايز أنا حن ناتو جزاون لكيمو مالتي سلازي بزي أب تلفزيون وتيو حركانو خجلت يراني رومالتي ميل جيبسون حقيقي أزيز حزني مغنياتو أزيز خبر جزاوتيها لوس أنجلوس عبد الحجوان بارح وقاتي مورلو مبزحتيهم هو بعد هابتاماتن زجزو جزاوتيو كم زي أبجو بينو جلا تسرح بزح جزاوت الله مالتي سلزي بزح كبر جزاوت الله مالتيو زاسواي خاني خمس رقم مقدمكم بزحات ناي هوليوود أكترز كابزي أبزي وكابزي بارع حوي زنودهم سبات كركوب غيلهم ذلوا مالتي سلزي أزي خبر جزاوتي 5 تريور لهم أبزي خباب بدشوت وزنبور واقعات يجيهم 10 مليون 10 مليون إذا أزي خبري
شومونتا باصرو 3 مليون 3.8 مليون 15.7 مليون لذي قليل واقع يكونن مالتي زخباب دشيتو زلو واقعات مالتي كم بينهم اب غوبو خينهم بينهم تسرحوا بزحت غزاوت لو مالتي We had everything, like the sentimental things. Like my mom passed away. I had only a few things of hers left. بانصارو قاغم تسريو لكم اندي تعيرهم نويح عمتات وسيل لهم تسرحوا غزاوت كله ميمورهم even عدي امويتا ناتا ميموري ወይ ካናታ ክዝክረሉ ትኽእል ነበረት ብዙሕ ነገር ከም ዝገደፈት ወል ሓደ ነገር ከም ዘይተረፈውን ትዛረብ ኣላ ስለዚ በአንጻሩ ኻኒ ክንደይ ጽዒሮም ወይ ካነ ወይ ዓመታት ዝነብሩሉ ገዛ እንኮ ገዝኦም ዝፈረሶን ከዓ ከም ዝኽኣለዎ ማለት እዩ My wedding dress, our wedding album, we left everything, our albums, we have just whatever we're wearing the same thing for the last 2 days. ናይ መርዖኦም ክዳውንቲ ዲ ስልታት ካልእ ኩሉ ነገር በሓፈሻ ዘን መሊሶመን ክዳን ዘን መሊሶመን ዘለዎ ክዳን ገይሮም ከም ዝወፁ ጥራዮም ዝሕብሩ ዘለዎ ኣዝዩ ዝሕዝን ነዊሕ ዓመት ዝፀዓርካሉ ሰራሕካሉ መንበረ ገዛኻ ክነደካ ዝኸፍአ ነገር እዩ ማለት እዩ He raised his family here. He's been in this home right behind me. It's still parts of it have flames still አይዞም አቦ ገዛኻ ትሪእዎ ኣለኹም burning here. It's been going all morning long. He's been here for 60 years. Raised his kids. ሱስ ዓመት ደቁ ኣብዚ ዕብይዎም ወሊዶም What are you feeling when you see your house like this now? I'm going to break down again. That's what I feel. It's my whole life. Everything was in there. So Lost everything. ዕድሞምሉ ዝፀዓረሉ ኣቦ እዩ ከም ትሪእዎ ዘለኹም ኩሉ ሂወት እዩ ከም ብሓድሽ ከም ዝሰበሮን ታሕቲ ከም ዝመለሶ እዩ ብሓፈሻ ስምዒቱ ዝገልጽ ዘሎ ማለት እዩ ዕድሞምሉ ዝፀዓረሉ ገዛ ኢኻ you shape up. You're supposed to be a support. Anyway. I'm okay. I'll be okay. I'm tough and we'll start You are over. tough. Even though I'm 91 years old, I'll start over again. ወዲ 9 ዓመት ወላው ይኹን ግን ከም ብሓድሽ ተስፋ ይቆርጽኒ ከም ብሓድሽ ክጽዕረ ከም ብሓድሽ ክጅምሮ እዩ ብዘሎ ሓቦ ይኹም ትሪኡ ዘለኹም ኣብዞም ወዲ 9 ዓመት ኣቦ ማለት እዩ በአንጻሩ ናይ ዚኦም ክትሪኦም ከለኻ ምስ ናይ ሆሊውድ ኣክተርስ ብሓፈሻቶም 10 ገለመለ ሚልዮን ዝዋግኡ ገዛ ዝነደዶም ምስኡ ክትሪኦ ከለኻ ሶም ወዲ ጻዕሩሉ እዩ ገዛ ብሓፈሻ ጻዕርካሉ ገዛ ክፈርስ ቀሊል ኣይኮነን ማለት እዩ ብሓፈሻ ግን ሶም 2-3 ገዛ ስለ ዘለዎም already just ክሳራ ጥራይ ጋጢሞም ክባሃል ትኽእል ነዞም ውልቅ ንህይወቶም ሙሉ ዝጻዕሩሉ ደቆም ዘዕበይሉ ገዛ ክፈርሶም ከሎ ግን ብጣዕሚ ኢኻ ዝሕዝን ማለት እዩ ስለዚ ብሎስ አንጀለስ በኣሽሓት ዝቁፀር ገዛውቲ እዩ ክሳብ ዝሕጂ እዋን ክፈርስ ክኢሉ ዘሎ ማለት እዩ ከም ትሪእዎ ዘለኹም እዚ ቅድሚ ምፍራሱ ዝነበረ እዩ ከም ትሪእዎ ዘለኹም ከዓ ሕጂ ምስ ፈረሰ ማለት እዩ ካልእ እዚ እውን ትሪእዎ ኣለኹም ቅድሚ ምፍራሱ ወይ ከዓ ቅድሚ ዝባርዓው ዝነበረ ገዛውቲ እዚ ድሕሪኡ ከዓ ከም ትሪእዎ ዘለኹም ባዶ ተሪፉ ማለት እዩ ገሊኦም ከዓ ኣዝዮም ዕድለኛት ዝኾኑ ሰባት ከዓኒ ኣብ መንጎ ዝነደደ ገዛውቲ ናይ በይኖም ጥራይ ዝተረፈ ገዛውቲ ዝትሪእዎ ዘለኹም ሓደ ካብኣቶም እዩ ማለት እዩ ኢንተርቪው ከስማዓኩም ኣብ መወዳእታ ናቱ ገዛ ከመይ ኢላ ተሪፋ ከሪአኩም እዩ I shouldn't be crying because my entire block is burnt down. But God saved my house. Why are all of my neighbors? Why are they? ገዙ ተሪፈ ኣይተቃጸለትን እንትኾነ ግን ናይቶም ጎረባብቱ ግን ናይ ሙሉ ተቃጺሉ ስለምንታይ ብመባል እዩ ሓዘኑ ዝገልጽ ዘሎ ናይ ጎረባብቱ ማለት እዩ ናቱ ግን ኣምላኽ ከም ዘተረፋ ይገልጽ ዘሎ And then in the middle of 2 burnt down blocks, there's one house standing, and that's mine. ኣብ መንጎ ክልተ ዝተቃጸላ ገዛውቲ ሓንቲ ተሪፋ ንሳ ከዓ ናተያ እዩ ዝብል ዘሎ ስለዚ ብሓፈሻ ሓደ ግዜ በይንኻ ዕድለኛ ኮንካ ክትተርፍ ከለኻ ወይ ከዓ በይንኻ ካብ ትሕማቕ ከየጋጠመካ ክትተርፍ ከሎ ውሽጥኻ ገበን ስማዕካይ ስለዚ ከም ትሪእዎ ዘለኹም ናይ ዝሓውና ማለት እዩ ስለዚ ሓዘኑ ንጎረባብቲ እዩ ሓዘኑ ንገዛውቲ እዩ ማለት እዩ ብሓፈሻ ግን ናቱ ናይ በይኑ ግን ገዝኡ ተሪፋ ኣላ ማለት እዩ ከም ትሪእዎ ዘለኹም እታ ገዛ እዚኣ ትመስል ብድሕሪት ብፀጋም ብየማን ዘሎ ሙሉ ነዲድ እዩ ናቱ ግን ሓንቲ ከይተተንከፈት እያ ተሪፋ ደላ ስለዚ ጋይስ ሎማዓን ዘዳለናዮ መደብ ዝመስል ነይሩ ንህዝቢ እዛ ከተማ ከዓ ንምሕረት ከወርደሎም እንዳተመነና ሎማዓን ዘዳለናዮ መደብ ዝመስል ነይሩ ክሳብ ኔክስት መደብ ንራኸብ ሰላም